ካንሰር ወይ ዋህዮታት ካንሰር ዋህዮታት ኮይኖም ኣካላትና ካብ ዝገብሮ መደባዊ ቁጽጽርን ትእዛዛትን ወጻኢ ዝኾኑ ዋህዮታት እዮም። እዚ ማለት ዋህዮታት ኣብ ኣካላትና በቲ ኣብ ውሽጢ ኒክለስ ዝርከብ ጀነቲክ ማቴርያል ማለት DNA እንዳተቆጻጸሩ ንመስርሕ ሰል ሳይክል ብምክትታል ይዓብዩን ይመቓቐሉን። ኣብዚ መስርሕ እቲ DNA ምስ ዝዓኑ ድማ ሓደው ነፍሰ ጽገና ይገብር፣ እንተዘይኮይኑ ግን ናብቲ ኣብ መስርሕ ዝርከብ ዋህዮ መልእኽቲ ብምስዳድ ነቲ መስርሕ ከም ዝቋረጽን እቲ ዋህዮ ድማ ከም ዝመውትን ይገብር። ዋህዮታት ካንሰር ዝፍጠሩ ግን እቲ ንመስርሕ ዕቤትን ምምቕቓልን ናይ ዋህዮ ዝቆጻጸር ክፋል ናይ DNA ይቕየር ወይ ይልወጥ እሞ ንገዛእ ርእሱ ነፍሰ ጽገና ካብ ምክያድን መልእኽቲ ናብቲ ኣብ መስርሕ ዕቤትን ምምቕቓልን ዝርከብ ዋህዮ ካብ ምስዳድን ምስ ዘቋርጽ እዩ። ከም ውጽኢቱ ድማ እቲ ዋህዮ ብዘይ ምቁራጽ ይዓብን ይመቓቐልን። እዞም ብዘይ ፍቓድን ምቁጽጻርን ናይ ኣካላትና ዝራብሑ ዋህዮታት እዮም ድማ ካንሰር ሰልስ ማለት ዋህዮ